سلام كامي تصنحوا زي خبركم من فتوات تخطت مدف سابوين تايم سلمون كم تلمود الناس ساعات زحرنا لكم حصرتنا وانا عن سبنا مزينات تحزنا لكم مسينا لنا نسنا مكتالكم نقدم فلما كان نتاتم نبخم كنقبل عافس مرازر كف غازيطኛ ستالين ገብረስላሴ زيت حسب كبير تقومو قديمو بزرزر ان ملكتو ጉዳይ خون يوم እቲ ጋዜጠኛውን بترملاش زحابلو حدش حبريتاون አበ መድላውና በሰፍሑና በኹም ከቀርብዩ حبيركم ናጽንሁም بخالي زينا دما سراويت ኤርትራ ካብ መሬት ትግራይ ለቆ ዝብል ሓበሬታ ፍጹም ሓሶት ከም ዝኾነ ተጠቂሱ ብዛዕባ ዝውን ሰምዖ ዝርዝር ሓበሬታ ክህልው እዩ ብሰንኪ ሰሞያ ጥዕና ዝገብሮ ዘሎ ከቢድ ናይ ተቃውሞ ምንቅስቃስ ተገልገልቲ ጥዕና ከቢድ ፀገም ይገጥሞም ከም ዘሎ ተጠቂሱ ኣሎ ምስ ሆስፒታል አይደር ተታሒዙ ዝሰምዓና ሓድሽ ሓበሬታውን ናባኹም ክነብልና ክብራትን ፍትዋትን ተኸታተልትና ንምድላዋትና እስካዕ ፍጻመ ብምጽናሕ ክትከታተልውን ዕድም ላይክ ኮሜንት ሼር ሰብስክራይብ ምግባር አይንሰንጋም سراويت ኤርትራ ካብ ዝወረሮም ከባብታትን ዞባ መብራቅ ትግራይ ወጽዩ ዝብል ወረ ሓሶት ከም ዝኾነ ድምጽ ወያነ ትግራይ ዘዘራረቦም ገለ ወገናት ገሊጾም ድምጽ ወያነ ትግራይ ኣብ ማሕበራዊ ሚድያ ዝናፈስ ዘሎ ዘይስሩ ሓበሬታ አመልኪቱ ናብ ወረዳታት ኢሮብን ጉሎ መከዳን ስልክ ደውሉ ዘዘራረቦም ነበርቲ ዋላኳ ኣብ መንጎ ትግራይን ኤርትራን ተበላሹ ጽንሕ ርክብ ናብ ሰላም ከመርሕ ባህግ እንተኻለዎም ከንደቲ ኣብ ማሕበራዊ ሚድያ ዝዋዕዋዕ ዘሎ ግና ኣይኾነን ክብሉ ጠቂሶም بمسارات الزدما سراويت ኤርትራ حزون أبروعة طابعات وردا قلو مقدا كمون أبروعة طابعات وردا إيروب مولو بمولون بوسون منقدني مريت تقراي تقوصات إيروب كم زركبة تقالي صلوم زاقيد حدش معبال الزبحال انتخوينو أبا كبابتات الزبان حوصة اقلان زنبرة كيلاتات سراويت ኤርትራ كفتي كاب مقبار وصعي از الزبحال من سحابة كم زي اللون أرقاقي صوملوم مس حزب ኤርትራ سلاماو قربتنا كهلو بقصالنت كسرح ان دغفو حساب يزبلو اتم دمص ويانه تግራይ ዘዘራረሙ ነበርቲ መሬትና ተወሪሩ እንሃሎ ሓራ ከም ዝወጻስ ዝዝረብ ዘሎ ወረግና ሓድነትና አስጢምና ሉዓላው ግዛአትና ከመለስ በማዕረ ድምጺ ንኽንሰርሕ ተጽዕኖ ዝፈጥር ይክብሉ ጠቂሶም ኣለው ስለዝኾነ ከምዚ ዓይነት ዘይስርዑ ወረ كنافس انكلو زملكتو أكاله ناب مرخب حفاش وصيو صوصوي حبريتا كهب يجبو خبلون تقيسوم اللوم دمص ويانه تግራይ ኣብ ዙርያ ኣካል ኣመራርሓ እተን ወረዳታት ዘለዎ ምልከታ ርኢቶ ምላሽ ንምርካብ ዝካየዱ ጻዕርግን ከም ዘይሰለጦ ወሲኹ ገሊጹሎም ኣብ አይደር ሪፈራል ሆስፒታል بسنكي سمويات عنا اتتكال بزلعل وناي تقوم منقصاص زتفطر صقم نملا يسرح كم زلو تغليصوم بعل مويا ركب حزبي ايت برهان جبر ميكيل كم زبلو بسنكي زتفلالي صقمات زتلعل حطوتا سرحتنيم ሕብረተሰብ ግልጋሎት عنا نمركاب صقم تفطيرو يزبلو خوينم كم منغستي تخرت هيبو ملس كسع زهب سمويات عنا نحبرتسب ግልጋሎት كهبو نمغبار مردا يغبر كم زلو بمقلاص نت صقم بزلاقነት نمفتح منغست تخرت كهبلو كم زغبا غليصوم اللوم توسخ حبريتا نمركب دما نتصقم سرحتنيات نمقرف بوانነት ዝከታተል ዘሎ ማሕበር ሰሞያት عنا ትግራይ ከሳሕዚ ምስ ግዜው መምሕዳር ትግራይን ካልኦት መዳርክቲ አካላት በመኳን ሰፊሕ ዘተዘካየደ ኮይኑ ጽቡቅ ዝበሃል መረዳ ከም ዝገበሩውን ፕሬዝዳንት እቲ ማሕበር ዝኾነ ዶክተር ፍስሐ አሸብር ገሊጹሎም ዶክተር ፍስሐ አሸብር መልእኽቱ እንትቅጽል ሕዚ እቲ አንጎም ማረጽት ብቆራጽነት መንግስት ትግራይ ሕቶና ብዝግባ ተገንዚቡ ቁልጥፍ ምላሽ ክህበና ተስፋ ንገበር ክብሉ ዝገለጹ ኮይኖም እቲ ኣብ ልዕሊ ማሕበረሰብ አጋጢሙ ዘሎ ስጋት ግልጋሎት ጥዕና መፍትሒ እንተዘይ ተገይሩሉ ሰኣን ሕክምናዊ ሓገዝ ናብ ዝኸፍአ ብርኪ ይኸይድ ምህላውን ወሲኾም ገሊጾም ኤክስፖ ማኑፋክቸሪንግ ኢንዱስትሪ ንሕውየት ዳግመ ህንጸትን ሓድነትን ትግራይ ብዝብል መሪሕ ቃል ሳልሳይ ዙር ሃገር ለኸ ቀደ ኤክስፖ ማኑፋክቸሪንግ ኢንዱስትሪ ትግራይ ካብ ሰነ 28 ክሳብ ሓምለ 2 2017 ዓ.ም በአቆጻጽር ገዝ ከም ዝካየድ ሓላፊት ቢሮ ኢንዱስትሪ
ትግራይ ዝኾና ወይዘሮ አልማዝ ገብረ ጻድቅ ሓቢረን ዕላማ እዚ ኤክስፖ ምንቅቃሕ ኢንዱስትሪ ትግራይን ነጋዶ ትግራይ ምህርቶም ዘፋልጥሉ ከምኡ ድማ ምትእስሳር ዕዳጋ ዝግበረሉ ክብላ እውን ወሲኸን ገሊፀን ኣለዋ ነዚ ኤክስፖ ንመነቅቃሕ ዝተፈላለዩ ፓናላትን ስፖርታዊ ምንቅስቃሳት ከም ዝካየድ እውን ወሲኸን ይገልጻ እዚ ኤክስፖ ብምትሕባር ቢሮ ኢንዱስትሪ ትግራይ ቤት ምክሪ ዘርፊ ማሕበር ትግራይን ሚኒስትሪ ኢንዱስትሪ ከም ዝካየድ እውን ወሲኸን አረጋጊፀን ኣለዋ ምክትል ፕሬዝዳንት ቤት ምክሪ ዘፈር ማሕበር ትግራይ ኣይተጸጋይ ሓድጉ ብወገኖም እዚ ሳልሳይ ዙር ኤክስፖ ኣብ ምንቅቃሕ ኢንዱስትሪ ትግራይ ዓብይ ግደ ስለ ዘለዎ ኩሉ ኣካል ሓጋዚ ክኸውን ይግባእ ክብሉ እውን ወሲኾም ጠቂሶም እዮም ጋዜጠኛ ስታሊን ገብረስላሴ ኣብ ኤርትራ ኮይኑ ከቢድ ተቃውሞ ይገጥሞ ከም ዘሎ ተገሊጹ ጋዜጠኛ ስታሊን ገብረስላሴ ብዝውንኖ ዛራ ሚድያ ኣቢሉ ሰራዊት ኤርትራ ካብ ዝተቆጻጸሮም ከባብታት ትግራይ ሙሉእ ንሙሉእ ከም ዝለቀቀ ድሕሪ ምግላጹ ካብ ብርክት ዝበሉ ተወለድቲ ትግራይ ተቃውሞ እንዳገጠሞ ይርከብ ጋዜጠኛ ስታሊን ገብረስላሴ መበል 34 ዓመት ጽምብል ናጽነት ኤርትራ ንምኽባር ኣብ ኣስመራ ዝተረኸበ እንትኸውን መገሻ ኣስመራኡ ድማ ኣብ ትግራይን ኤርትራ ዝተጀመረ ጽምዶ ዝብርክብ ናብ ዝለዓለ ብርኪ ንምዝያድ ዝዓለ መስራሕ ምዃኑ ተገሊጹሉ ይኹን እምበር ጋዜጠኛ ስታሊን ገብረስላሴ ጽምዶ ትግራይን ኤርትራን ናብ ዝለዓለ ብርኪ ንምብጻሕ ዝጀመሮ ምንቅስቃስ ሰራዊት ኤርትራ ካብ መሬት ትግራይ ለቂቁ ንዝብል ሓበሬታ ምስርጫው ስዒቡ ከቢድ ዕንቅፋት ከም ዝገጠሞ እዩ እንዳተገለጸ ዝርከብ ቅድም ክንብል ኣብ ዝዘርጋሕናዮ ሓበሬታ እውን ድምፂ ወያነ ትግራይ ንጸብጻብ ዛራ ሚድያ ተንተርእሱ ኣብ ዝዘርግሖ ሓበሬታ ሰራዊት ኤርትራ ካብ መሬት ትግራይ ለቂቁ ንዝብል ሓበሬታ ፈጺሙ ካብ ሓቂ ዝረሓቐ ሓሶት ከም ዝኾነ ንነበርቲ እቲ ከባቢ ብምጽራህ ኣረጋጊጹ እዩ ብፍላይ ነበርቲ እቲ ከባቢ ኣብ መንጎ ትግራይን ኤርትራን ዝተጀመረ ርክብ ከም ዝድግፉ ድሕሪ ምግላጽ ሰራዊት ኤርትራ ለቂቁ ዝብል ሓበሬታ ግን ጌጋ ከም ዝኾነ ይሕብሩ ብርግጽ ሰራዊት ኤርትራ ካብ መሬት ትግራይ ዋላ እኳ እንተዘይወፀ ኬላታት ናይ ምኽፋት ሓድሽቲ ምዕባለታት ይረአ ከም ዘለዎ ዝገለጹ እቶም ነበርቲ ሰራዊት ኤርትራ አንሳሒቡ ብዝብል ዝስራጩ ዘሎ ሓበሬታ ግን ፍጹም ሓሶት ምዃኑ ገሊጾም ኣለዉ እዚ ከምዚሉ እንዳሃሎ ጋዜጠኛ ስታሊን ገብረስላሴ ኣብ ኣስመራ ዝገብሮ ዘሎ ጻንሒ ሲዒቡ ወናኒ ሚድያ ደደቢት ዝኾነ ሓይለ ኣራፋይነ ዘሕለፎ መልእኽቲ ብጋዜጠኛ ስታሊን ገብረስላሴ ከቢድ ቁጥዕ ወሊዱ ከም ዝፍለጥ ትማሊ ወናኒ ሚድያ ደደቢት ዝኾነ ሓይለ ኣራፋይነ ጋዜጠኛ ስታሊን ገብረስላሴ ምስ ፕሬዝዳንት ኢሳያስ አፈወርቂ ሓዊሱ ምስ ዋና ኣዛዚ ሰራዊት ኤርትራ ዝኾነ ጀነራል ፊሊጶስ ወልደ ዮሃንስ ቃለ መሕተት ከካይዲ ዝብል ጸብጻብ ምዝርግሑ ዝዝከር እዩ ነዚ ሓበሬታትን ተርእሱ ጋዜጠኛ ስታሊን ገብረስላሴ ቁጥዕን ጸርፍን ዝተመልኦ ምላሽ ዘርጊሕሎ ካብ ኣስመራ ኮይኑ ጋዜጠኛ ስታሊን ገብረስላሴ ኣብ ምላሹ እቲ ዝተዘርግሐ ሓበሬታ ኮነ ተባሂሉ ነቲ ዝተጀመረ መስርሕ ንምዕንቃፍ ዝዓለመ እዩ ክብል ብትሪክ ነቀፍ ተራእይሉ ጋዜጠኛ ስታሊን ገብረስላሴ ኣብዚ ጉዳይ ዝሃቦ ምላሽ ከም ዝስዕብ ክትሰምዕዎን ዕድም እንደኸልኩሞ ታክን ሓተልኩም ዳውሉ ኣብ ዩቲዩብ ዓንገር ናውል ዝሓደሩ ዝወዓሉ ከም ዘለዉ ሰሚዕና ኣለና ኣነ ቢዝ ስለዝኾና ከምቲ ናይ ቀደም ሲልና ኣብ ሶሻል ሚድያ ኣክቲቭ ዘይክውን ከውን ንኽእል ኢና ንምንታይ በዓልትኩም ጌርኩም ከምዚ ጌርኩም ንባዕልኩም ክንዲ እምባ ጌርኩም ትቆፅሩ ንምንታይ ህዝቢ ተደናግሩ ንምንታይ ካብ ዴዋን ጀሚርኩም ናይ ሰብ ጉዕዞ ክሰናኸል ላዕልን ታሕትን ትብሉ ሰብ ከይዕወት ብስራሕ ብሓላፍነት ተዋወስ ሓላፍነት ከይዋፃእ ማለት على سبيل ناس مثلا حلفنا تخين واسع نمنتهي عن تحت زغل سعر تجبروا ميديا سب ميديا أنتم كنكم مسيلكم دحر انترفيو تدوروا لكم عدو تريد تكونكم لازم تريدكم إذا نزل ركب تطرح تكونكم نمتهي بعد بليتم كروه ممكن كنا غيركم نايسبات وعزو لعن تحت ناولكم تسنع فما جمال جميل وحد خلك كنا كايتنيا أكتيفيستن حجر زوكل غير أكتيف جبر سبنا لا نوري يزي بس يا قطع مثلا قطع مال تملسنا كلنا هنزارم دين عاد مستملسنا جن زلاء علماء يزقوروا فتاو مسيلو تدف زي قد ترى عن زاري يا بحكي نورمال سبكم أي يقبرني على ناس سمع سبكم أي يقبرني مو صرت لكم